መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ኣብታ ብዘደንቑ ነዋሕቲ ህንጻታት ዝማዕረገት ከተማ ኒውዮርክ፣ ኣብ መዕርፎ ነፈርቲ ላጓርድያ ትማሊ ምሸት ተራ ናይ ስራሕ ምንቅስቓሳት ይረአ ነይሩ። ሰማይ ወገግ ኢሉ፣ ሓይሊ መብራህቲ እቲ መዕርፎ ነፈርቲ ኸኣ ነገራት ንምቕላል በሪሆም ይረኣዩ። ነፈርቲ ኣብ ደደቂቕ ይበራን ይዓልባን። ሰራሕተኛታት እቲ መዕርፎ ነፈርቲ ስርሖም ብዝግባእ የሳልጡ። ኣብ ጉዕዞ ዝወዓሉን ዝሓደሩን ተሳፈርቲ ብድኻም ተሰኒፎም ንሳንጣታቶም ይጽበዩ። ግንከ ኣብዛ ዕለትን ምሸትን ኣብቲ መዕርፎ ነፈርቲ ሓደ ነገር ክፍጸም ተቓሪቡ ነበረ። ነፋሪት መንገዲ ኣየር ኤር ካናዳ ቁጽሪ AC8646 ኣብቲ መዕርፎ ነፈርቲ ንኽትዓልብ ትዳሎ። ካብ ከተማ ሞንትርያል እያ ተበጊሳ። ኣብ ውሽጣ 76 ተሳፈርቲ ነይሮም። ኣብ ከተማ ኒውዮርክ ክትዓልብ ምስ ጀመረት፣ ንብዙሓት ተሳፈርቲ ናይ ጉዕዞ መዛዘሚ እዩ። ንሰራሕተኛታት እታ ነፋሪት ከኣ ተራ ልሙድ ናይ ስራሕ ዑደት እዩ። ኣብ ኮክፒት ቀንዲ ኣብራሪ ነፋሪትን ተሓጋጋዚኡን ብልዑል ኣቓልቦ ኩሉ ንኽዓልቡ ዘድልዮም ናይ ቴክኒክ ቅድመ ተኸተል ተኸቲሎም ንመሬት ከተማ ኒውዮርክ ንምስዓም ሒደት ካልኢታት እዩ ተሪፍዎም። ኩሉ ነገር ከምቲ ብመደብ ዝተሓንጸጸ እዩ ዝኸይድ ነይሩ። እዚ ከምዚ እናሃለወ ናብቲ መዕርፎ ነፈርቲ ሓደ መልእኽቲ ተመሓላለፈ። እዛ ንዛረበላ ዘለና ነፋሪት ኤር ካናዳ ጸገም ዝበሃል የብላን፣ ሓገዝ እውን ኣይሓተተትን። ሓንቲ ካልእ ነፋሪት ግን ጸገም ጌራ ከም ዘላ ሓበሬታ ኣመሓላለፈት። በዚ ኸኣ ረድኤት ንምሃብ ሓንቲ ናይ መጥፋእቲ ሓዊ መኪና ናብቲ ነፈርቲ ዝዓልባሉ መስመር ቅጥራን ተላእኸት። ከምዚ ዓይነት ናይ ሓደጋ ጻውዒትን ብናይ መጥፋእቲ ሓዊ መካይን ምቕባልን ልሙድ ኣሰራርሓ ናይ ዝኾነ መዕርፎ ነፈርቲ እኳ እንተኾነ፣ ኣብ ከተማ ኒውዮርክ ግን ሓደ ዓብዪ ሓደጋ ንኽፍጸም ጠንቂ ኾነ። ኣብ ናይ ሓበሬታ ታወር ናይቲ መዕርፎ ነፈርቲ ብዙሕ መልእኽትታት እዩ ዝኣትውን ዝወጽእን። መካይን መጥፋእቲ ሓዊ ክለኣኻ ኣለወን፣ ነፈርቲ ክበራን ክዓልባን ኣለወን። ስለዚ መን ናበይ ይኸይድ፣ መን ክጽበ ኣለዎ፣ መን ቀዳምነት ይወሃቦ፣ ኩሉ ኣብ ካልኢታት እዩ ዝውሰን። ኣብዚ እዩ ኸኣ ጌጋ ተፈጺሙ። ኤር ካናዳ እናዓለበት፣ እታ ናይ መጥፋእቲ ሓዊ መኪና ኸኣ ናብቲ መዕለቢ ቦታ ተንቀሳቒሳ። ክልቲኦም ወገን ንሓድሕዶም ክራኸቡ ከም ዝኾኑ ይፈልጡ ኣይነበሩን። ናብ ኮክፒት ንመለስ። እቶም ኣብረርቲ ነቲ ዝዓልብሉ መስመር ቅጥራን ተዓዘብዎ። ሓድሽ ነገር ኣይኮነን። እታ ነፋሪት ብራኸኣ ቀነሰት። ናብ መሬት ውሑድ ሜትሮታት ምስ ተረፋ፣ ሃንደበት ሓንቲ መኪና ተራእየት። ልክዕ ኣብ ቅድሚ እታ ነፋሪት ተቐልቀለት። ዝግበር ነገር የለን። ኣብራሪ ነፋሪት ናይ መወዳእታ ዕድል ንምፍታን ናይ ዝከኣሎ ለዓት ክስሕብ ነይርዎ። እቲ ፍጥነትን ዝነበረ ናይ ቀረባ ርሕቀትን ግን ንሓደጋ ዘትርፍ ኣይኮነን። እቲ ግጭት ኣስካሕካሒ እዩ። ሓጺን ምስ ሓጺን ተጋጨወ። ኣብረርቲ ዝርከብሉ ኮክፒት ዝተባህለ ክፍሊ ናይታ ነፋሪት ብኸቢድ ተሃስየ። ኣብ ውሽጢ እታ ነፋሪት ዝነበሩ ተሳፈርቲ ንቕድሚት ተደፍኡ። ትኪ ተራእየ፣ ናይ ስንባደ ኣውያትን ዕግርግርን ምስኡ። ደሓር ግን ጸጥ በለ። ክልቲኦም ኣብረርቲ ብኡ ንብኡ ዓረፉ። እቶም ተሳፈርቲ ብህይወት እኳ እንተወጹ፣ ሓያሎ ካብኣቶም ግን ብኸቢድን ብፈኲስን ቆሲሎም። ኣብ መሬት ነቲ ዝተፈጥረ ሓደጋ ህጹጽ ረድኤት ንምግባር ናይ ዝንቀሳቐሳ ቁጽሪ ተሽከርከርቲ እናወሰኸ ኸደ። ሰራሕተኛታት ህይወት ኣድሕን ናብቶም ተሳፈርቲ ተጓየዩ። ቀልጢፎም እውን ናብ ሕክምና ኣብጽሕዎም። እቲ መዕርፎ ነፈርቲ ብህጹጽ ተዓጽወ። ነፈርቲ ተሰሪዘን፣ ገሊኤን ኣብ ካልእ ክዓልባ ተገይረን፣ ገለ ኸኣ ኣብ ዘለውኦ ደው ክብላ ተነግረን። እቲ ቦታ ኣብ ሒደት ካልኢታት ካብ ደሓንን ሰላማዊ ህይወትን ናብ ህጹጽ ናይ ሓደጋ ስፍራ ተቐየረ። እታ ወሳኒት ዘይተመለሰት ሕቶ ግን ተሪፋ ኣላ። ከምዚ ዝበለ ሓደጋ ብኸመይ ክኽሰት ክኢሉ? ኣብ ቅድመ ምርመራ ከም ዝተገልጸ፣ እቲ ሓደጋ ብሰንኪ ናይ ሓበሬታ ሕጽረት እዩ ተፈጺሙ። ኣብ ከም ከተማ ኒውዮርክ ዝኣመሰሉ ዓበይቲ መዕርፎ ነፈርትታት ኣብ ሰሰከንድ ዝመሓላለፉ መልእኽትታት ኣዝዮም ወሰንቲ እዮም። ጌጋ ዘይብሎም ቁኑዓት ክኾኑ ኸኣ ይግባእ። ኣብዛ ክንሪኣ ዝጸናሕና ሓደጋ፣ እታ ነፋሪትን እታ መኪናን ኣብ ሓደ እዋን ኣብ ሓደ ቦታ ንኽርከባ እዩ ትእዛዝ ተዋሂብወን። እዛ ነፋሪት ሓደጋ እናፈጸመት እንከላ ኣብ ቅርበት ኮይኖም ዝተዓዘቡ ተዓዘብቲ ኸ እንታይ ይብሉ? ወዲ 23 ዓመት ሊዮ መዲና ትማሊ ምሸት ናብ ሚያሚ ክብገስ እናተጸበየ ኣብ ዝነበረሉ እዋን ብመስኮት ኣማዕድዩ ነቲ ኣብ ነፋሪት ኤር ካናዳ ዘጋጠመ ሓደጋ ብዓይኑ ዝረኣየ ሰብ እዩ። ቃል ብቓሉ ዳርጋ 100 ሜትሮ ጥራሕ ኢና ርሒቕና ነርና ይብል። እቲ ካብ ቺለ ዝመጸ ግን ከኣ ንገለ ኣዋርሕ ኣብ ኣሜሪካ ዝቐነየ መዲና። እታ ነፋሪት ዳርጋ ኣብ ክልተ ክትምቀል ርኢናያ። ኣብ መጀመርያ እንታይ ይኸውን ከም ዝነበረ ኣይተረዳኣናን። ብድሕሪኡ ብዙሓት ኣምቡላንሳትን ካልኦትን መጺኤን። መዲና እታ ክትብገስ ተዳልያ ዝነበረት ንሱ ዝተሳፈረላ ነፋሪት ናብታ ኣፍ ደገ ክትምለስ ከም ዝተገብረ ይዛረብ። ሕጂ ንሱን ዓርኩን ኣብ መዕርፎ ነፈርቲ ኒውዮርክ ን12 ሰዓታት ኣብ መሬት ደቂሶም ክጽበዩ ተገዲዶም ኣለዉ። በቃ ብተስፋ ክንጽበ ደቂስና ጸኒሕና ይብል መዲና። ንሱ ቀጺሉ እታ እንኮ ክፍቲ ዘላ ቦታ ስታርባክስ ጥራሕ እያ። ብፍላይ ነቲ ሓደጋ ምስ ረኣየ ንእሽተይ ስንባደ ፈጢሩሉ ከም ዘሎ ኸኣ ተዛሪቡ። ሓደጋ ነፋሪት ሳሕቲ ዘጋጥም ደኣ ይኹን እምበር ክወርድ እንከሎ ኣዝዩ ቀታሊ እዩ። ኣብ መፈለምታ ናይዚ ሒዝናዮ ዘለና ዓመት 2026 ኣብ ኣሜሪካ ኣብ ሳን ኣንቶኒዮ መዕረፎ ነፈርቲ እውን ብተመሳሳሊ ከምዚ ዝዓይነቱ ኣጋጣሚ ተኸሲቱ ነይሩ። መንገዲ ኣየር ሳውዝ ዌስት ንኽትበርር ፍቓድ ተዋሂብዋ ብልዑል ፍጥነት ጉዕዞኣ ጀሚራ። ኮይኑ ግን ኣብረርቲ ኣብ ቅድሚኦም ብርሑቕ ሓንቲ መኪና ይርእዩ። እቶም ኣብረርቲ ዝወሰድዎ ስጉምቲ ኸኣ ንህይወቶምን ህይወት ተሳፈርትን ዘድሓነ ነይሩ። ነቲ ኩነታት ቀልጢፉ ዝተረድኦም ኣብረርቲ ቀልጢፎም እዮም ነቲ ልዑል ፍጥነት ናይታ ነፋሪት ለዓት ብምሓዝ ደው ከብልዎ ዝፈተኑ። ቀኒዕዎም ከኣ። ኣብ ከምዚ ኣጋጣሚ ኣብ ሓንቲ ካልኢት ዝውሰዱ ውሳኔታት ኣዝዮም በላሕቲ እንተዘይኮይኖም ህይወት ሰባት ክቕዘፍ ይኽእል። ኣብ 2017 ዓመተ ምህረት ኣብረርቲ ነፋሪት ኤር ካናዳ ኣብ ኣህጉራዊ መዕርፎ ነፈርቲ ሳን ፍራንሲስኮ ካሊፎርኒያ ለይቲ ክዓልቡ ምስ ፈተኑ ሓደ ዓብዪ ጌጋ ተጋግዮም። ነቲ ክዓልብሉ ዝግብኦም ቦታ ሓዲጎም ናብ ካልእ ነፈርቲ ዝበራሉ መስመር ቅጥራን ገጾም ከይዶም። ኣብቲ ቦታ ኣርባዕተ ንኽበራ ኣብ መስርዕ ዝነበራ ነፈርቲ ነይረን። ሓደ ኣብራሪ ናይተን ንኽበራ ተዳልየን ዝነበራ ነፈርቲ ንዝምልከቶም ኣካላት እዛ ነፋሪት ኣበይ ክትዓልብ ትሓስብ ኣላ ኢሉ ምስ ሓተተ ንኣብረርቲ ኤር ካናዳ ሓበሬታ በጽሖም። እቶም ኣብረርቲ ቀልጢፎም ንጌግኦም ስለ ዝፈለጥዎ ኸኣ ኣብ ክንዲ ብራኸ ዝቕንሱ መሊሶም ንሰማይ ገጾም በረሩ እሞ ተጠውዮም ናብቲ ቁኑዕ መስመሮም ተመሊሶም። እዚ ክሳብ ሕጂ ክንጠቕሶ ዝጸናሕና ፍጻሜታት ኩሉ ኣብ ኣሜሪካ ዘጋጠመ እዩ። ሓደጋ ነፈርቲ ዝበዝሐ እዋን ወይ ኣብ ምብራር ወይ ኣብ ምዕላብ እዩ ዘጋጥም። ሓንሳብ ነፈርቲ ናብ ሰማይ ምስ በረራ ኣብ ጉዕዞ ብዙሕ መሰናኽላት ኣየጋጥመንን። እቲ ሰንከልከል ዘብለን ብሰንኪ ምቅይያር ንፋሳት ዝኽሰት ሓርጎጽጎጽ ወይ ቱርቡለንስ ጠንቂ ምውዳቕ ነፋሪት ክኸውን ዝኽእል ኣይኮነን። ነፈርቲ ንዕኡ ክጻወር ብዝኽእል ቴክኖሎጂ እየን ተሃኒጸን። ብናይ ሰባት ናይ ሓበሬታ ጌጋ ዝኽሰት ሓደጋ ግን እቲ ዝኸፍአ እዩ። ክቡራት ተኸታተልቲ መስትያት ቤትና ንሎሚ 23 መጋቢት 2026 ዘዳለናልኩም ትሕዝቶ ኣብዚ ዛዚምና ኣለና። ጽባሕ ብኻልእ ኣርእስቲ ክንራኸብ ኢና። ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።